ኣቹ ወዲ፣ ኣንታ ከመይ ኣለኹም? ደሓን ዶ ኣለኹም? ምናልባት እንድሕር ዓዘፍዘፍ ኢልና ሎማዓንቲ፣ እዚ ሰብኣይ እዩ ከምኡ ዝገብር ዘሎ። I like it, by the way. Yeah, go ahead. Thank you. So, ከመይ ኣለኹም? ደሓን ዶ ኣለኹም? እንቋዕ ደሓን መጻኹም ናብ ሓበሻ ኤዱኬሽን ኣሕዋት። ሎማዓንቲ እንታይ ኢና ክንርኢ? ሕጽር ዝበለት ቪድዮ ኢና ለንቀና ክንገብር። ሕጺር ሓጺር ግዜ፣ ብዛዕባ ታይም ኢና ክንዛረብ። ስለዚ ግዜ ኣብ ኢንቨስትመንት እንታይ ዓይነት ለውጢ እዩ ዘለዎ ኣሕዋት? እቲ ግዜ ንብሎ ንሱ ኢና ክንርኢ። ካብ 500 ናብ 8.9 ሚልዮን። What is this calculation ደስ በለ? ስለምንታይ ኢኻ ካልኩሌሽን ጥራይ ትገብር? ስለምንታይ ኢኻ ንዝብል ሕቶ ኣሕዋት፣ this is true። ሓቂ ክሳብ ዝኾነ። Of course፣ ያ፣ ከምዚ ከማይ ዕድመ ድፍእ ዘበልኩም ኣብራኩም ዝኸደ ሓሊፍና ክኸውን ይኽእል እዩ። እቶም ካልእ መንእሰያት ዘለኹም ግን this is ክውንን ይኸውንን ምዃኑ እየ ካልኩሌሽን ዘርኢ ዘለኹ፣ ካልእ ኣይኮንኩን። This is finance class ተምሃርክዎ ቤት ትምህርቲ ኢኻ፣ ካልእ ኣይኮነን። So፣ ግዜ እቲ ቀንዲ ኣገዳሲ ኣብ ኢንቨስትመንት ግዜ እዩ። ኣሕዋት ትፈልጥዎ ኢኹም፣ ብንኡስካ ዝወለድካዮስ እንዳሓደረ የሐጉሰካ ዝበሃል ስለምንታይ? ካበይ ተበጊሱ እዩ? እንድሕር ኢልና ኣቦታትና ክምስሉ ከለዉ እኮ ብንእሽተኻ ትወልዶ እሞ ክንደኻ ንስኻ ስቲል ዕድመ ከለካ፣ ወዲ 20፣ ወዲ 30፣ ወዲ ገለ ይኸውን ማለት እዩ። ሳእሚንስ ይሕግዘካ፣ ጉልበት ዘለዎ ሰብ ይኸውን ማለት እዩ። ልክዕ እዚ ከዓ ከምኡ እዩ ኣብ ኢንቨስትመንት ማለት እዩ። So ግዜ እቲ ቀንዲ መሰረት ናይ ኢንቨስትመንት እያ። ቁፅሪ ሓደ ገንዘብ ክህልወካ፣ ዝሓየለ ገንዘብ ክህልወካ እንድሕር ኮይኑ time is the most important ማለት እዩ። ግዜ ካልእ ኣይኮነን። ስለዚ ኣንታ ዘይጀመርካ፣ ኣንታ ኮፍ ኢልካ ዘለኻ፣ ኣንታ ኢንቨስትመንት ዘይከፈትካ፣ ኣካውንት ዘይከፈትካ፣ ፐርሰናል ፋይናንስ ወስድላይ ኣይደልን እየ። ኩሉ እቲ ብልጫ ዝበሃል፣ ኩሉ እቲ ኦፖርቹኒቲ ዝበሃል ይሓልፈካ እዩ ዘሎ። ምንም ኮፍ ኢልካ እንድሕር ኣሊኻ፣ ገንዘብ ትሰርሕ ኣለኻ፣ ኦፍ ኮርስ ወፃኢ ኣለካ፣ ንስድራይ ዶ፣ ንዓደይ ዶ፣ ንወዲ ሓወቦይ ዶ፣ ኣብ ስልብያ ኣሎ። Stop! This is all excuse, my friend. ኩሉ እዚ ምኽንያት ጥራሕ እዩ። ኣብ ለውጢ ዝበሃል ምኽንያት ኣይሰርሕን እዩ። እንታይ ደኣ ይሓልፈካ ኣሎ እቲ ጥቕሚ። ኩሉ ሻዕ ደሞዝ ክትክፈል፣ ኣብ ክልተ ሰሙን ዲኻ ደሞዝ ትኽፈል፣ ኣብ ወርሒ ዲኻ ደሞዝ ትኽፈል፣ whatever ትኽፈለሉ ደሞዝ እንድሕር ኢንቨስት ዘይተገብር ኮንካ ዝተወሰነ ክፋል ወይ ከዓ ዝተወሰነ ገንዘብ፣ እቲ ኣሎ ዝበሃል ጥቕሚ ይሓልፈካ ኣሎ። ተስላ ጽባሕ እዚኣ ክመጽእ እየ። ተስላ ሲ ኣብዚ ወርሒ እዚ ጥራሕ like ልዕሊ 50% ኢንክሪዝ ገይራ ኣላ። ልዕሊ 50% ኢንክሪዝ ማለት ሲ ራእይዎ። እንድሕር ለሰይ 50,000 ኣዋፊርካ ነካስ 20 ገለ ሽሕ፣ 25,000 ይኸውን ሲ መኽሰብ ይሓልፈካ ኣሎ ኢና ንብል ዘለና ኣብ ሓደ ወርሒ። ስለዚ ጠቕላላ እዚ ኣይነበረናን፣ ኣይፈለጥናዮን፣ ቀደም ከምዚ ኮይኑ ኣይተማሃርናዮን። ሕጂ ግን ንብሎ ኣለና፣ ንምህር ኣለና። መዓት ዝኾኑ ሓበሻ እምህሩ ኣለዉ ማለት ብትግርኛ። ስለዚ ክትክፈል ከለኻ ደመወዝካ ዝተወሰነ ክፋል እንድሕር ኢንቨስትመንት ዘይትገብር ኣሊኻ ጠቕላላ ይሓልፈካ እዩ ዘሎ። እቲ ጥቕሚ ይሓልፈካ ኣሎ፣ እቲ ምቁር ይሓልፈካ ኣሎ፣ እቲ በቃ ናይ መጻኢኻ ትብሎ፣ ናይ ህይወተይ ትብሎ ኣዝዩ ይሓልፈካ ኣሎ። ስለዚ ኢንቨስት ዘይምግባርካ ጽባሕ ንግሆ ከተዓሰካ እዩ። እዚ ክብል ከለኹ ግን ኣሕዋት፣ ሜቢ ኣፍሪቃ ተሊኻ ንስኻ ወይ እውን ኣብ ሳምወር ኣብ እስራኤል ተሊኻ ኦፖርቹኒቲ ዕድላ ዘየጋጥመካ ዘይብልካ እንድሕር ኮይኑ ንዓኻ that's okay, you are alright, you are free ካብዚ ቪድዮ እዚ ማለት። ካልእ ግን ኪንኡ ግን ኣብ ጽቡቕ ቦታ እንዳሃለና፣ ኣብ ዕድል ዘለዎ እንዳሃለና፣ ክንገዝእ እንዳኸኣልና፣ ሸር ድዩ whatever ስታክ ድዩ ኢንቨስትመንት እንዳ no፣ ግዜ ይሓልፈና ጥራሕ ዘሎ። በቃ ግዜ የምልጠና ኣሎ። እቲ ጥቕምታት ሲ ሎማዓንቲ ተስላ 5.5፣ 4.5% ኢንክሪዝ ገይራ። Like 5.4 ኢንክሪዝ ትገብር ከላ ተስላ ሲ ሓሊፉካ እዚ ጉዳይ እዚ ኢና። ስለዚ single paycheck, every single ማለት ኣብ ሰሙን ድዩ ዋላ ኣብ ወርሒ ድዩ እንድሕር ኢንቨስት ዘይትገብር ኮንካ you are losing ብዙሕ ገንዘብ፣ ብዙሕ ኦፖርቹኒቲ። ገንዘብ ብኢንቨስት ጌርካ፣ ብቢዝነስ ከፊትካ ጥራሕ ኣይኮነን ዝመጽእ። ገንዘብ ሰሪሕካ ዶክተር ኮንካ ጥራሕ ኣይኮነን ዝመጽእ። ገንዘብካ ባዕሉ ሰሪሑ ደቂስካ ኋላ እንዳሃለኻ ገንዘብካ ሰሪሑ ክመጽእ ከሎ ንሱ እዩ እቲ ቀንዲ ገንዘብ ለውጢ ዘርኢ። That's all. ሰሪሐ እኮ ኣነ እኮ 120,000 ኣብ ዓመት ከእቱ ይኽእል እየ ንወርሒ። ኣነ ያ ኣካውንታንት እየ፣ ኣነ ፋይናንስ እየ፣ ክልተ ዲግሪ ኣለኒ፣ ራይት? Like ክልተ BS ኣለኒ። I can make this money. No፣ እሱ ግን ለውጢ ኣየምጻለይ ንዓይ። Never ever ለውጢ ኣየምጻለኒ። እንታይ ደኣ ኣነ ኢንቨስት እንተ ዘይገረ ዝተወሰነ ክፋል ኣታዊታት እንድሕር ኢንቨስት ዘይገረ ምንም ለውጢ ዝበሃል ከምጽእ ኣይክእልን። PhD ዲግሪ ኩን፣ ዶክተር ግን፣ ካልእ ኩን፣ ካልእ ብጻሕ፣ ዋላ ፕሮፌሰር ኩን፣ no way to go so far. ስለዚ ሃየ ኩልና ቢዝነስ ንወንን፣ ስሞል ቢዝነስ ኩልና ንወንን። ስሞል ቢዝነስ ምውናን ማለት እኮ ሓንቲ ካምፓኒ ኣብኣ እንድሕር ኢንቨስት ጌርካ ወኒንካያ ኣለኻ፣ ወናኒ ኢኻ ንስኻ። IPO ትቕየር እታ ካምፓኒ እያ። ላይክ ተስላ እኮ ናብ ማርኬት ኣትያ ኣላ። ኣብ ማርኬት እንድሕር ኣላ ኣሕዋት ብዙሕ ተስላ ዝጥቀም ኣነ ተስላ ስለ ዝፈትዋ ዘይኮንኩስ ናታ ሞር ዲቴይል ክኸይድ ስለ ዝደሊ እየ። ንሙሉእ መፅናዕቲ ጥራሕ እዩ። ዋ ተስላ እኮ ናይ ኩልና እኳ ዝኾነ ሰብ እኮ ካብኣ ዋላ ሓንቲ ሸር ዋላ ዕሽር ይግዛእ ወናኒ ማለት እዩ። ስለዚ እታ ግዜ time and compound are on your side ኣሕዋት። ግዜን ኮምፓውንድ ኢንተረስትን ኣብ ግዜኻ እዮም፣ ምሳኻ እዮም ዘለዉ። ስለዚ ብዛዕባ ግዜ ኢና ክንመሃር ሎማዓንቲ። እታ ግዜ እንታይ እያ ክትውሕሰና ትኽእል ማለት እዩ። Alright, let's go back to share. Alright, okay, okay. Alright, my friend. So መጀመርያ እንታይ ዓይነት ፍልልይ ናይ ግዜ ከም ዘሎ ኢና ንእሽተይ ክንመሃር ማለት እዩ። ኣሕዋት ረኣይዎ። Alright, let me see. I know I'm live. So ልክዕ ኣብዚኣ ንኣብነት እዚኣ ኢንቨስትመንት ኣላ። This is we did it in calculation ማለት እዩ። ኦኬ፣ ግዜ ኢና ንሰርሕ ዘለና ኣሕዋት። ሰብ እዚ ኩሉ ዝና ኢሉ ህሉ ገንዘብ መጀመሪ ገንዘብ 10,000 ንኩሉ ሂብና ኣለና። መጀመሪኻ ሲ ንስኻ 10,000 ጌርካ ክትጅምር ኢኻ ማለት እዩ። ዓመታዊ ተወሳኺ ትገብሮ ንስኻ 6,000 ኢኻ። እዚኣ ኸዓ 500 ቅርሺ ማለት እያ። 6,000 ኢልና ኣለና። ደን ንስኻ ናይ ጥሮታ ዕድመኻ ዘቋረፅካሉ ግዜ ወዲ 65 ጠጠው ምስ በልካ ካብ ስራሕ ጠጠው ኢልካ ኣለኻ። ኦኬ፣ ወፍሪ መኣስ ጀሚርካ ኣለኻ? እዚኣ ኸዓ ወፍሪ ጀመርካላ ኢኻ ወዲ 20 ዓመት ጥራይ። እቲ ግዜ ዓብይ ክንደይ ተራ ከም ዘምፃልካ ኢና ንዛረብ ዘለና። ንክንደይ ዓመት ኣዋፊርካ ኣለኻ ንስኻ? ን45 ዓመት። ኦኬ፣ ንስኻ ወዲ 20 ጀሚርካዮ፣ ወዲ 65 ኣቋሪፅካዮ ኣለኻ። ን45 ዓመት ብዘይ ምቁራፅ ኣብ ዓመት 6,000፣ 6,000፣ 6,000 እንዳኣተ ኣብ ዓመት እየ ዝዛረብ ዘለኹ። 500 ቅርሺ ንወርሒ ማለት እዩ። 6,000 እንዳኣተኻ ተመላሲ እንድሕር ብ5 ፐርሰንት ኮይኑ 1 ሚልዮን ገንዘብ ኣለካ። እዚ true and proof and guarantee ከዓ። How do you say ከምኡ ትብል ኣለኻ? ንሰ ኢንደክስ ቸክ ግበርዎ። ዝኾነ ኢንደክስ ረኣይዎ። ልዕሊ 50 ዓመት ይኸውን 11.35 rate of return ገይሩ ኣሎ። ብ7 ፐርሰንት እንድሕር ገንዘብካ ይምለስ ኣሎ 1.9። ብ11 ፐርሰንት ይምለስ እንድሕር ኣሎ 7 ሚልዮን። ረኣይዎ። ፍልልይ ብ5 ፐርሰንት እንድሕር እቲ ገንዘብካ ይምለስ ነይሩ 1 ሚልዮን፣ ብሸውዓተ ላይ 2 ፐርሰንት እንተወሲኻ ረኣይዋ። ብ7 ሚልዮን እንድሕር ተመላሲ ኸይሩ እቲ ገንዘብካ ኸዓ 1.9፣ ብ11 ፐርሰንት እንድሕር ተመላሲ ገይሩ እቲ ገንዘብካ ኸዓ 7 ሚልዮን። 15 እንድሕር ገይሩ 26 ሚልዮን። Look this ኣሕዋት፣ ናይ 4 ፐርሰንት ኢንተረስት ሬት ፍልልይ ኣብ 45 ዓመት ካብ 7 ናብ 26 ኦልሞስት 19 ሚልዮን። ብ20 እንድሕር ኮይኑ ከዓ ናብ 146። Forget this። እንታይ እየ ካልኩሌት ትገብር ዘለኹ? 11 ፐርሰንት ኖርማል ትረኽበሉ እያ። ሲምፕል ካልኩሌሽን ኣሕዋት፣ እዚ ክሳብ ትፀልእዎ ክነምፀ ኢና። ላይክ እንታይ ኢና ክንብል? S&P ንበል። S&P ኢንደክስ ማለት እያ። ሶሪ፣ S&P፣ NP rate of return 500፣ rate of return for 50 years፣ ን50 ዓመት። It's gonna be in here, right? 11.47። Assume that discount rate ዝበሃል ኣሎ ኣሕዋት። እቲ ዲስካውንት ሬት ማለት almost 3 ፐርሰንት ናይ ኢንፍሌሽን ማለት እዩ። Let's forget that discount rate። 11 ን50 ዓመት 11.47 ገንዘብና ክንደይ ክህልወና ይኽእል? ነዚኣ ክንቂራ ኢና። 11.47 ኣይትረአን እያ እታ 47። ገንዘብካ 7 ሚልዮን ዝነበረ ብ0.47 እንተዝውስኻ ክንደይ ክመፅእ ይረኣይዎ? 8.2 ሚልዮን። እዚ ሲ ብዘይ ምቁራፅ ኣሕዋተይ፣ ብዘይ ምቁራፅ ሪል ፕሩፍ ዝረኣናዮ እዩ። ኦኬ፣ ካልእ ካምፓኒታት ንኺድ። Give me some Nvidia ንኣብነት። Let's say Nvidia ለ whole life max ክንብሎ ኢና፣ ካብ IPO ተቐይረትሉ 328,000 ምቆሎ። እዚ መዓት መዓት ፕሮፊት እዩ። ካልእ ኣማዞን the whole life max ግበሮ ኣብዚ ንሃለካ። The whole life ኣማዞን ካብ ትጅምር ኢንቨስት ትገብር ነርካ almost 221,000 እዩ። What is this, man? ኤኒ ምፅእ፣ ተስላ፣ ኤኒ ስታክስ ኣምፅእ፣ the whole life max ግበሮ ልዕሊ 20,000 ካብ IPO ተቐይር። ሕጂ ንምንታይ ዝገልፅ ዘለኹ ኣሕዋት መሲልኩም? ዝኾነ ነገር ተጀሚሩ ኣየቋርፅን እዩ። ኩሉ ሻዕ ግሮው እዩ ዝኸይድ። ኣፕ ኤንድ ዳውን ክህሉ ናይ ግድን እዩ፣ የጋጥም እዩ። ግን ኖ፣ ኩሉ ሻዕ ማኒ ናትካ ግሮው እዩ ዝገብር። Let's get it, Apple stock. You know that? ማክስ ግበሮ፣ like, the highest ማክስ ግበሮ። 190,000 ፐርሰንት ግሮው ገይሩ። This is a lot. 5 years ውሰዶ። 349,000። No, no, sorry, not ሽሕ። 340። 340። 349 point percent ማለት እዩ። 5 years፣ 349። That's all. So እዚ ሲ 177 ናብ ማትስ ተቐይርካዮ፣ ናብ ገለ ተቐይርካዮ፣ ክንደይ እዚ ንብሎ ዘለና ካልኩሌሽን፣ ኣብዚ ንምፂናዮ ዘለና ካልኩሌሽን እዳዝን ብዝወሓደ ኢና ከይድናዮ። እዚ በዚ ንብሎ ዘለና ኣን ኣቨሬጅ ሲ almost like 20 ፐርሰንት ኣብዚታት ምሃለና ማለት እዩ። That's what they do በዓል ወረን ባፈት። So ትሩ ኣነ ካልእ ኣይደልኒ። ትሩ ብኢንዴክስ ከይድና ሲ ክሳብ ክንድዚ ከነእቱ ንኽእል። ኦራይት፣ እታ ፍልልይ ግዜ፣ ግዜ፣ ግዜ ን45 ካልእ ምስዚኣ ኮምፒት ትገብር ግዜ እየ ከምፅእ ደልየ ኣሕዋት። ሕጂ ንስኻ ኢንቨስትመንት፣ like, ኦራይት፣ ነምፃያ ኩሉ ሻዕ ትጥቀመሉ ካልኩሌሽን ኣሕዋት። ኦራይት፣ ክንደይ ኢና ጀሚርና? ብ10,000 ኢና ጀሚርና። ን45 ዓመት 11.47 ፐርሰንት ኢልና ኣለና። ወርሓዊ እንተዘእትወን ተን 6,000 ኣብ ዓመት ከዓ ረኣይወን። እታ ፍልልይ ረኣይ። ወርሓዊ እንተዘእትወን ተን 6,000 ረኣይ፣ 500 ወርሒ ተዝገብረ ነይረ፣ ኤቭሪ ማንዝ ካልኩሌት ተዝገብረ ነይረ ገንዘበይ 10.6 ሚልዮን። This is true. ከመይ ጌርካ 11.47 ደስ በለ ትብለና ኣለኻ? ከመይ ገይሩ ተመሊሱ? Here you go. Where is S&P? That's right in here. 11.47 percent. That's all. Right? I'm not lying. ኣይንሕሱን ዘለና ኣብዚ። እቲ ግዜ ማዕረ ክንደይ? እታ ፍልልይ ናይ ግዜ ጥራሕ ክትርድእዋ ትደልያ፣ እታ ናይ ፍልልይ ናይ ግዜ ረኣይዋ። ወርሓዊ ኢንቨስት እንተትገብረን ተን ገንዘብካ ረኣይ። ተን 500 ወርሓዊ ኢንቨስት እንተጌርካየን ናብ 10.6 ሚልዮን ምመፃ ኣብ 45 ዓመት። ንነዊሕ ዓመት እንድሕር ከይዱ፣ at the end of the time፣ ብሕልፊ ኣብቲ ካብ 40 ዓመት ዝገበረሉ ሞር ኤክስቼንጅ ዝገብር። ራይዎ፣ ወርሓዊ ኢንቨስት ተጌርካየን 500፣ 500፣ 10.6። ኖ፣ ወርሓዊ ኢንቨስት እንተዘይጌርካየን፣ ኣብ ዓመት 6,000 ኢንቨስት ተጌርካየን ግን ክንደይ ኢና ኣለና? 8.2፣ ኦልሞስት 2 ሚልዮን ይኸውን ፍልልይ። ራይት ግዜ ኣነ ደሞዘይ እንድሕር ኣብ ሰሙን ዝኽፈል ኮይነ፣ ሰሙናዊ ኢንቨስት እንድሕር ገይረያ ነቲ 500 መ100 ቅርሺ ልዕሊ 11 ሚልዮን ዶላር ክህልወኒ ይኽእል። ወዲ 40 ኣብ 65 ዓመት ድሕር ኮይነ። ብንእሽተይ እንተዝጅምሮ ነይረ ኣነ፣ ወይ እውን እቶም ንኣሽቱ ዘለኹም ደቂ 20 ኣብዚ ምኾነ ገንዘብኩም። ኖ፣ ደስ በለ፣ እዚ ቱ ማች፣ እዚ ከምዚ እዩ። ኖ፣ ኣነስ ወዲ 40 እየ ዘለኹ። ጀምሮ ዋላ ወዲ 40 እንዶ። ሲምፕል። ወዲ 40 ጀምሮ። ወዲ 40 ራእዩ ማዕረ ክንደይ ክሳራ ክመጻልካ ከም ዝኽእል። ወዲ 40 እንተጀሚርካዮ፣ look this፣ ወዲ 40 ኣለና። 888,000። ወዲ 40 እንተጀሚርካዮ፣ እቲ 6,000 ዘሎ ኦልሞስት ክንደይ ክትገብሮ ኣለካ መሰለካ? 10,000 ኣከባቢ ኣብ ዓመት ኢንቨስት ክትገብር ኣለካ። ሚኒማም ናብ 1 ሚልዮን ክትኣቱ ትሕር ኮንካ። ራእይ እቲ ግዜ ሲ ማዕረ ክንደይ ይልውጠልካ ከም ዘሎ፣ ይበልዓካ ከም ዘሎ። ኣብዚኣ ኢና ዘለና። ሓደ ነጥቢ ሰለስተ ክህልወካ እዩ። እታ 25 ዓመት ጥራሕ ኢኻ ኣዋፊርካ ዘለኻ ስኻ። ብንእሽተኻ እንተትጅምሮ ነይርካ ግን ራእዮ። ንኣብነት እዚኣ ብንእሽተኻ ተትኸውን ነይራ 10,000 ኣብ ዓመት ተትወፍር ነይርካ። My goodness። እዚኣ 40 ዘላ ወዲ 20 ዓመት ተጅምራ ነይርካ። እታ ግዜ፣ like, time is how መግለጺ የሎማ ዓንቲ ቪድዮ እያ። ልዕሊ 12 ሚልዮን። እዚኣ ኣብ ዓመት እታ 6,000፣ እታ 10,000 ተተእትዋ። እታ 10,000 እንተትመቕላ፣ like, ዲቫይድ ንግበር ኣሕዋት። እታ 10,000 ዲቫይድድ 12 ክንደይ እያ? 833። ኣብ ወርሓዊ ሕጂ እንተትገብራ፣ ንኣብነት ኣብ ወርሓዊ 800 ኣሊካ 833 እንተትገብራ ነርካ ማንዝልኻ 16 ሚልዮን። Is it right? Yes. ኣየና ኢኻ ትርኢ? እዚ እዩ 11.47። እዚ rate of return ናትካ ዘሎ ኤንቪድያ። ሕጂ ከዓ ብዙሕ እንድኹም ኣብቲ ኮመንት ክትገብሩ። This is how it works, my friend. ስለዚ ግዜ ኣዝዩ ኣገዳስነት ናይ ኢንቨስትመንትን ላይፍ ናትካ እዩ። ኮምፓውንድ ኢንተረስት ዝሰርሕ ብኸምኡ ጥራሕ እዩ። The more ኣቐዲምካ ተጀሚርካዮ the more ገንዘብ ትረክብ። እንድሕር ክትተዓፃፀፍ ደሊኻ ሕጂ ወዲ 40 እንድሕር ኮንካ ከዓ more ገንዘብ ዋላ እንተሓተተካ ዋላ ራእዮ ኢንስተድ ኦፍ 6,000 10,000 ዋላ እንተእተና 1.3 ሚልዮን ጥራሕ ኢና ረኪብና ይስና። ኣነ ከዓ እቲ ዓብዩ ናይ ከይድን ዘለኹ ኣሕዋት ኣብቲ 11% ኢንዴክስ እየ ዝኸይድ ዘለኹ። ኩሉ ሻዕ መግለፂ ኣነ ፎካስ እየ ኣብዚ። በዓል S&P ኣይከድኩን፣ በዓል ተስላ ኣይከድኩን፣ በዓል ካልእ እውን ኣይከድኩን። ኣብተን ሶሪ በዓል S&P እየ ከይደ፣ በዓል ተስላ እውን ኣይከድኩን። Like ተስላ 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 like look this ፅባሕ ከምፃ እየ ደሓን። Look this ዳ ወርሒ ጥራሕ in a month 50.95 ኣብ ወርሒ ሲ 50,000 እንተዝህልወካ ሲ ኦልሞስት ያ 26 27,000 ከሲብካ ምሃለኻ in one month ኣብዛ ሓንቲ ወርሒ እዚኣ like 50.95 ነጥቡ ኣብዚኣ ኣብዛ ኢንቨስትመንት ኣሕዋት ተስላ እንተዝህልወካ ፅባሕ በይና ቪድዮ ስለ ዘምፃ ንስኻ 50,000 እንተተእቱ ነርካ ቅድሚ ወርሒ like one year ኮፍ ኢለን ኣለዋ እኮ ኣብታ ባንክኻ point sorry 0.95, forget this zero yearly ክንገብሮ ንኽእል ኢና። እዚ annual beginning of, it doesn't matter, end of the month, how he grow your months 25.475. 50,000 ኣእቲኻ እንተፀኒሕ ነርካ ሲ 25,000 ምሃለወካ። እዚኣ ግን ናይ ፅባሕ እውን ፅቡቅ ሪፖርት ስለ ዘለና ፅባሕ ድሓን በይና ቪድዮ ክንሰርሕ ኢና። This is how works ኣሕዋት። ታይም ግዜ ኣገዳሲ እዩ። And then ነዚኣ ንምግላፅ ኢና መፂና። Thank you so much, thank you so much. Gotta enjoy with Asmara beer. I love it. Let's get it 1, 2, 2, and then let's see what happened. Thank you. All right, guys. Love you, everybody. Bye bye.